ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። ተረዲኣ ኣብ ቅድሚ ካሜራ ከምዚ ኢልካ ሕተትኒ ግን ሸላ ሰብ ቀቲሉ ይበሃል። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ሎማዓንቲ ዞርኩም ካብ ዝመጸኹ ቪድዮታት ንዓኹም ምሳኹም ዝራኒና ደስ ዝባሉ ቪድዮታት እኒኡ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዘዝመችኩም ላይክ ላገርኩም ጀምሩ። ሓት እስኪ ንኽላዞም ቪድዮታት ክወስደኩም እስኪ ሓት ከም መጀመሪት ቪድዮና ክትኾን ብዛ ዘላ ናይ ሜሮን ቪድዮ ላ እስኪ እዛ ቪድዮ እዚኣ ርኢና ንመለስ። ዋላ ካብ ርሑቕ ምትንካፍካ ኣብ ቆርበተይ ኣይኮነን፣ ግን ከኣ ከምኡ ይስምዓኒ። እንተኾነ ዝነበረ ቃንዛ ትሕቲ መሰንገለይ ኣበይ ኣትዩ ይፈልጥን ግልህልህ እሊሊ። ማይልስ ይዘርጋሕ መንጎና፣ ሕጂ እውን እንተኾነ ጌና ኣነ እሞ ይቃጸል። ድምጽኻ ኣብ ውሽጠይ ይነጥብ፣ ከም ብመስመር ቴሌፎን ኣቢሉ ዝመጽእ ዝሑል፣ ዓሚቕ ግን ድማ ሓደገኛ። ብሓቂ እብለካ፣ ዒንተይ ዓሚተ ዝስእሎ፣ ትንፋስካ ክልሑኽ ክሳደይ፣ ኣእዳውካ ክውንንኦ ኣካለይ፣ ነቲ ትፈልጦ ንስኻ ጥራይ። እዚ ርሕቀት ዋላ ይላገጽ፣ እዚኣ ሃብያትላ ሬዋ፣ ሬዋ። ኣይዝሕሎን ፍቕርና። ሬዋ። እዚ ርሕቀት ዋላ ይላገጽ፣ ኣይዝሕሎን ፍቕርና ክሳብ ትርበጽ። ሃምዚ ሃምዚ ትብላ። ንዓ ንዓ ትብላ። ዝኾነ እንተኾይኑ ንድሌተይ ዝገደደ ይገብሮ፣ ንልመናይ ኣዝየ የትርሮ፣ ልብኻ ብፍትወት ክስዕሮ፣ ንዝቕጽል ክትኣትወለይ መብጽዓ፣ እዚ ቤትካ ክትከፍቶ፣ ወትሩ ብሩኽ ገጽካ ክንሪኦ፣ ክንበሃሃል። ቀሰል፣ ቀሰል ሜሮን፣ ጽናሕ፣ ና፣ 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 ኣነ ኢኻ እኒኻ ሜሮን። ዋ፣ ላይ ከውጽእ ኢሉ። ክንዘናጋዕ፣ ከምኡ ዋ፣ ዋ፣ ዋ። የደልየ በጃኻ ኢለካ። ውጽባ ኺድለይ ቀልዓለም ከይገበርካ፣ ስምዓኒ። ኣታ ወዲ ኣውሰ። ፍሽኽታኻ ከይሓብኣኻ። እዋ፣ ብስራት። ሕጂ ቡና ክንደሊ ኢና ማለት ውፅእ በልልና እሞ ሓደ ኣፊቱ ማለት ሱስ ባዚያ ጌርክ ብስራት። ቀልዓለም ኣይትግበር ኢልካ ስምዓኒ። እዋ። ኣብ ሙቐት ተእትዩሎም ሕዚ ኣብ ላይቭ ድሃለዩ ይሰምዑ። ዋ፣ እዛ ሓንቲ እዛ ጓል ሪኢኹማ ኢኹም። ተቓጺላ እያ ሞይታ ነይራ። በቃ ከምዛ ከምዚኣ እያ ነይራ። ወይ ጉድ። ብቻ እስኪ ሓሳብኩም ኮመንት ግለጹ። ኣብዚ ኸዓ እዚ ሰበይትኹም ከዓ እስኪ ኪዱ ናብ ዓራት፣ ናብ እንታይ ዝበሃል፣ ናብቲ እንታይ ዝበሃል ኣታ? ናብ ሳሎን ገለ ኪዱ ኢላትኩም ከዓስ። ጠዋሊ። ናብ ሳሎን ገለ ከይድካ ትድቅስ። መጽሓፍ ኣለና። ንሕና መጽሓፍ ኣለና። ንስኻትኩም ገለ እንታይ ዝበሃል ዘይትበሎ መጽሓፍ ኣሎ፣ ተሊኹም ክስታይ ገበርኩም እየ። ኢንዲፐንደንስ ደይ ዝብል መጽሓፍ ኣሎ፣ ጥቕሲ ገለ ዘለዎ። እንድሕር ሰበይትኻ ኣብ ሳሎን ደቅስ ትብለካ ኮይና፣ ንኻልእ ጓል ክትገብር እንታይ ዝበሃል ትኽእል፣ ላይክ፣ ኣለካ፣ ላይክ፣ መሰል ኣለካ። ኣብቲ ናትና መጽሓፍ ከምኡ እዩ። ጓል እንድሕር ዘይትበካ ኮይና፣ ንኻልእ ጓል ከይድካ ከተስጥመላ ኣለካ። ምኽንያቱ፣ ምኽንያት እንተዘይብላ ማለት እዩ። ምኽንያት ክብለኩም ከለኹ፣ ስኢልካ ዘይጠቅም ነገር ኣባኢስካ ገለ መለ ማለት። እንድሕር ችት ጌርካ ክትሓርቕ እያ፣ of course. You have to give her time፣ ግዜ ክትባ ኣለካ። ዋላ ምሳይ ክትድቅስ ኣይትኽእልን ኢኻ፣ ክቐርበካ ኣይደልን እየ ገለ ትብል ተኢላትካ፣ እዚ ቅቡል ምኽንያት እዩ። እዚ ስቕ ኢልካ ብገለ ተባኢስኩም፣ ብገለ ተዃሪኹም፣ ኣበይ ማሲኻ እታ ኾንካ ዘይመጻኻ፣ እንታይ ዶስ ኣበይ ዶስ ቀላሚጦስ ኣብቲ ሳሎን ደቅስ ተኢላትካ፣ ኣይድቅስ ነገር ኢልካ ገዲፍካያ ኺድ፣ ወላ ሓንቲ። መሰል ኣለኩም ከምኡ ክትገብሩ። ሰበይትኹም ዘይትጥዕመኩም እንተኾይና፣ ከድኩም ክትወግሩ። እስኪ ናይ መርከብ ምኽሪ ከም ዝሰማዕኹም ወይ ዝመስል ሓሳብ እንተሃልዩኩም እስኪ ሓሳብኩም ኮመንት እናገለጽኩም። እስኪ እዚ ከዓ ናይ ሚልና ናይ ሚኪ ፍሬንድስ ይብለና ኣሎ። ከመይ ኣቲኻ ገዛ? አ? ከመይ ገዛ ኣቲኻ? ሰላም ሓሪፍ ዲኻ? ወድነይ። የላ፣ የላ፣ እንታይ ደኣ ፈልጢ ዲኖ፣ እንታይ ከም ዝገበረ ደክ ነግረኪ። ክልቴና ሓሪፍ ኢና ኣብ ማሽና። ካስ ለይቲ እዩ። ካስ ከፋነይኒ ተለስ ኣፋኒኒ ገዛ ከይደ ኣነ። ታክሲ መፅያ ወሲዳትኒ ማለት እዩ። ካስ ኦረዲ ደቂሱ ኢለ እየ ክሓስብ ኣነ። ምሽት። ኣብ ኩርሲ ምሽ ደቂሰ? እዋ፣ እሱ ከየሞ ኣለኹ ደቂሱ እዩ ነይሩ። ኣነ ኣብዚ ገዛ እናሃለኹስ ሚሊ ደኺሞስ ደቂሱ እዩ ነይሩ። ካብ ታክሲ ምስ መፀት ድራር ተደሪርና ገለስ። ካብስ ኣነ፣ መፅያ እኒኣ ታክሲ ገለ ሚሊ ተለዓል ገለ ኢልና በሊዕና ብሓደ። ኣነ ኣፋኒኒ ለይቲ እዩ፣ ሰዓት 3 ሰዓት 4 ከባቢ። ካብኡ ታክሲ ሒዘስ ኸይደ ገዛ። ካብስ ክድቅስ ተመቻቸ ገለ እኮ እየ በቃ ሚልስ ደቂሱ እዩ። ካብስ ድውል ኣቢሉ ሄሎ ይብሎ ሚሊ። ካብስ ከመይ ሓወይ ገዛ ኣቲኻ ዶ? ኣነስ እግዚኣብሔር ምሸት እዩ፣ ሕሰብ ደቂሱ እዩ ሚሊ፣ ያው፣ ደብሊው ሚሊ። በስመ ኣብ ኢለ። እዋ፣ ገለ ኢለዮ። ግን በቃ ይሞቻኻ እሺ። ናይ ብሓቂ ክምችወኒ እምበር ግዲ ንዓኻ ሒዘ ደኣ መብራዘረ። ማርያምን ናብ ብኣካል ኣብዚ ላይቭ ትፈልጥዎ ሰብስ ሚሊ ካሊእ ሰብ እዩ። ማርያምን ብኣካል ኸ ሞር በቃ መስሓቂ ተጫዋቲ። ክብራ። ክልተ ኢና ለመሳስለና ነገር እንታይ ድዩ ሚሊ? እንታይ ዝፈልጣ? እወ። በቃ ኣረኽቲ ኮይኖም፣ ቤስት ኣረኽቲ ኮይኖም ሕዝላ። ባ፣ እሺ፣ እስኪ ኣብዚ ከዓ ኣሕዋት መን እዩ ሃላይ? ንስኻ ትዕምረለይ ክጽበ፣ ንስኻ ትዕምረለይ ካራ ክትወለይ ብድሕረይ። ንስኻ ትዕምረለይ እምበር። ዋ፣ ፋራ፣ ንሓወያ ንኻራ ድየቱ፣ ሃላይ። እና ንብል። ንሓዋ በቃ ሚሊዮን ሓወይ፣ በቃ ይቕረታ። ኣነ ድየ ሃላይ፣ ንስኻ ድየ ሃላይ፣ ህዝቢ ኤርትራ ይፈልጥ፣ ህዝቢ ኤርትራ ከማን ይፈልጥ እዩ። ሚሊ ተማሂሩ ሪኢኹም ዲኹም? ንሓወይ ድየ ካራ ከእቲ ኢልዎ። እስኪ ኣብዚ እኒኣ ሓንቲ ፍሪክ ርኢናያ ንመለስ። ዋይ ዝገጽ ምድሪ። ሕጂማ ምስ ተግራዋይ፣ ምስ ትግራዋይ ምስ ተጸግዐሲ ስረ ተዓጢቑ ዝብጀልጃል። ሶሪ ሓት እዛ ቪድዮ እዚኣ ለምጽእዋ ሶሪ። ባት ኣነስ እስኪ ቁም ነገር ትናገር እያ ኢለ ኣምጺኣ ነይረ፣ ኣይረኣኹዎን ነይረ እዚ ቪድዮ። እስኪ እንታይ ትብሎ? ተጋሩ፣ ኣሕና ተጋሩስ ከመይ ለባማት ምዃንና። እቲ ጀልጃል ስርኡ ኣብ መዓኮሩ ሓሊፉ ታሕቲ ወሪዱ ነበረ። ትግራዋይ እንታይ ኢልዎ? ሰጥ ኣብሎ ቁልፊ ግበር ኣንታ ወደይ ዘልዘል ኣይትበል መዓንጣኻ ሸጥ ኣብል ኢልዎ። ምጥሪ ክብል መሬት ወጊሓ። ኣይ ብቻ እስኪ ከም ትሪእዋ ዘለኹም ዓሌት፣ ዘርኢ፣ ትፈልጥዋ ኢኹም እዛ ጓል ብዙሕ ግዜ ኢኹም እያ ትብል። ብቻ ንቐጽል እስኪ። እስኪ እዚ ኸዓ። ግን ሓንቲ ሕቶ ዶ ክሓተካ ሸላ ሓወይ? ሸላ። ኣቸልችኪ። ናይ ብሓቅስ ተፈጢርካ ዲኻ ዋላስ ተሓሪእኻ? እዚኣ ሓተካ እኮ። ኣነ ኣብ ህይወተይ ሙሉእ ከማኻ ዓይነት ደንቆሮ ሰብ ርእየ ኣይፈልጥን እየ። ትዛረቦ ነገር ኣይትፈልጥን ኢኻ፣ ዲኖ። ንዕበለይ ትጋደድ እንታይ ደኣ ደንቆሮ ገለ ትብላ ንባዕልኻ ነነብስኻ ባዕላ ትፈትሻ። ሰብ ባዕላ ነብስኻ ትፈትሻ። ስማዕ። ርካለ ዋላ ሸላለ። እንታይ ክትብል ደኣ ኩሉ ሰብ ጽናሕ እሞ፣ ጽናሕ እሞ ሚኪ። ኣይ ሚኪ ገለ ትብሊ ኩላትና። ኖ፣ ኖ። ኩልና ኣብዚ ዘለና ኣብዚ ቲክቶክ ዝመጽእ ሰብ ማለት እዩ። ኩሉ ንባዕሉ ጭንቂ፣ ኩሉ ንባዕሉ ኣነ ተረዲእካ ኣለኻ። ኣነ ኣንዴ ቆይማ ሚኪ፣ ኣነ ዝዛረብ ነገር እፈልጥ እየ። ተረዲእካ ኣለኻ? እንታይ ይዛረብ ንሰብ ይጎድእን ዘይጎድእን ነገራት እፈልጥ እየ። ኦኬ? እስኻ ግን ኩሉ ትዛረቦ ዘረባ ክጽላእካ መዓት በቃ። ምሕራ ዝኾነ ዘረባ ኢኻ ትዛረብ። ዋ። ሸላ፣ ሸላ ምስኪን እዩ፣ ካብ ልቢ ይኾነ። እሺ፣ ኣብዚ ከዓ ሸላ ወሳኒ ብዙሕ ህይወት እዩ የሕሊፉ። ብዙሕ ግዜ እንታይ ኣሎ ሸሊተይ? ብዙሕ ግዜ፣ ሕጂ ሰብዓ እየ፣ ተረዲእካኒ? ሸላ ከምዚ ገይሩ ሰብ ሃሪሙ እዩ፣ ሃዲሙ ተኣሲሩ ይፈልጥ እዩ፣ ገለገለ ዝብል ብዙሕ ነገራት ሰሚዐ ኣለኹ። ከመይ እዩ? ያው፣ ኣነ እኮ ማነ ጋዕርከይ፣ ኣነ እቲ ናይ ድሮግ ይኹን ናይ ፈተነ ቅትለት ገለመለ ተኣሲረ ወፂኣ። ክንደይ ዓመት? 6 ዓመት። ኣነ 14 ዓመት እየ ተፈሪደና። ኣብ ኤውሮጳ ሙሉእ እየ ተደልየ ነይረ። ኣበይ ማለት እዩ? ኣብ ስዊዝ? እወ። ኣብ ስዊዝ 6 ዓመት ተኣሲርካ? እወ። ኦ፣ ሸሊት። ዳርጋ ፍርቂ ዕድመይ እኮ ተኣሲረ። ስለምንታይ ፍርቂ ዕድመይ ተኣሲረ ዝብለካ ዘለኹ ማነ ጋዕርከይ? እንታይ ኢላ? ሸሊት፣ ሕራይ። እዎ፣ ግን ወላ ኣብ ሓደ ብስራሕ ኢለ ከይደ ነይረ፣ ሓደ ሰብ ከምዚ ከምዚ ክሰርሕ ኢለ ናይ ዩቲዩብ ምስ በልክዎስ ብገለ ገለ ዕላል ኣምፂዋ። ብዙሕ ግዜ ሰሚዐያ እየ፣ ተረዲኣ። ኣብ ቅድሚ ካሜራ ከምዚ ኢልካ ይሕተትኒ፣ ግን ሸላ ሰብ ቀቲሉ ይበሃል። ኧረ ሰሓቕ። እሺ። ሸላ ኢኻ። ብገለ ገለ ዕላል ኣምፂዋ። ብዙሕ ግዜ ሰሚዐያ እየ፣ ተረዲኣ። ኣብ ቅድሚ ካሜራ ከምዚ ኢልካ ይሕተትኒ፣ ግን ሸላ ሰብ ቀቲሉ ይበሃል። ሸላ ኢኻ። እስኪ ኣሕዋት፣ እሺ፣ ላይፎም እዩ። እሺ፣ ናጽል። ትምህርቲ ማለት መኽሰብ እዩ። ንሕና ግን ትምህርቲ ካብ ትምህርቲ ሃዲምና ናበይ ንኸይድ? ገለ ክንጻወት፣ ቁማር ክንጻወት፣ እንዳቢኖ ክንጻወት። በቃ፣ ከምዚ ጌርካ ጸውዕ ብ10 ቅርሺ። እዚ ትምህርቲ ተዳ፣ ትምህርቲ ኣይከሰብናሉ። እዚ ትምህርቲ ስውርሓት ይከሰብናሉ። ኣብዚ መጺኻ ከዓ ተዳ፣ ስለምንታይ ኣነ ቋንቋ ብዙሕ ይዛረብ ተዳ? ክስታይ ኣለኒ። ኣክቲቭ ስለ ዝኾንካ። ኣክቲቭ ስለ ዝኾንኩ። ግን ትምህርቲ ተምሃርኩን። ኣነ ትግርኛስ ከንብብ ኣይክእልን እየ፣ ማነይ ከዓ። ካልእ ዶች ከማን ይሓይሽ። ኣብ ዶች ሲ፣ በቃ፣ ስለምንታይ ኢለ ተጣዒሰ ተዳ? ስለምንታይ ኣነ እዚ ቋንቋታት ከይደ? ኣጣዒስኒ እቲ ናይ ቀደም። ቀደምሲ ትምህርቲ ዘይከድኩ ዝተና ኣብ ፍቕዲ ኣንጎሎ ክውዕል ዝወዓልኩ ነበርኩ። ኣጣዒስኒ። ኣይ፣ በቃ፣ ስለምንታይ እቲ ትምህርተይሲ ኣብዚ ተኪኤዮ፣ ንባዕለይ ኣብዚ ኣብዚ ኤውሮጳ እዚ ምስ መጻኹ፣ ንባዕለይ ቋንቋታት ክኢለ፣ ስቕ ኢልካ ምስማዕ፣ ኣፍልጦ፣ ዘይስኢልካ ሸለል ዘይምእዛዝ፣ ትምህርቲ፣ ኣፍልጦ፣ ሸለል ዘይምእዛዝ። እስኪ ኣሕዋትና ሸላ ቪድዮ ከም ትሪኦ ዘለኹም ዝመስል ሓሳብ እንተሃልይኩም ሓሳብኩም ኮመንት እናገለፅኩም ንቐፅል እስኪ። ስምዑ እዚኣ ዘረባ። ሓንቲ ብጣዕሚ ደስ በሃሊት ቪድዮ ኣላ። እስኪ እዛ ዘላ ቪድዮ ርኢና ንመለስ ኣሕዋት፣ ብጣዕሚ ደስ በሃሊት እያ። ስምዑ እዚኣ ዘረባ። ሽግርኩም ዓቢ እንተኾነ መፍትሒኡ ኩሉ ግዜ ንእሽተይ እዩ። ኣታ ኣሜን በል። ንባሕርስ ብበትሪ እዩ ዝኸፍሎ ይብለካ ኣሎ። ንኣብነት ኣብ ገዛኹም ዓጺኹሞ ዝመጻኹም ቁልፊ ከክንዲ ምንታይ ድዩ ድኸውን? ንእሽተይ እዩ ሓቀይ? እቲ ዓጺኹሞ ዝመጻኹም ማዕጾ ከ ከክንዲ ምንታይ? ከክንዲ እቲ ማዕጾ ቁልፊ ነይሩ ተትኸውን መቖምያ ምኾነና ዋላ ኣብዚ ዘሎ። ግን ክንዲ ማዕጾ ዝኸውን መፍትሒ የለን። እቲ ዝዓጸወ ዓቢ እኳ እንተኾነ እቲ መፍትሒ ግን ንእሽተይ እዩ። ኣምላኽ ኣብ ዘመናት ኩሉ ነቲ ዓቢ ሽግርኩም ብንእሽተይ ነገር ቃዕ ኣቢሉ ይኸፍቶ። በዛ ንእሽተይ መፍትሒ። እስኪ ኣሕዋት እታ ቪድዮ ከምቲ ዝረኣኹማ ዝመስል ሓሳብ እንተሃልይኩም እስኪ ሓሳብኩም ኮመንት እናገለፅኩም እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። ሓደ ጅግና ተጋዳላይ ሎማዓንቲ ንግሆ ተሓኒቑ ተረኺቡ ኣሎ። እዚ ሓውና እዚ ኣብ ወረዳ ቀይሕ ተኽሊ ቀዳማይ ብርኪ ቤት ትምህርቲ ወርቂ ኣምባ ኣብዛ ትሪእዋ ኣለኹም ኣውሒ ማለት እዩ ተሓኒቑ ተረኺቡ ኣሎ። እዚ ብጣዕሚ ዘሕዝን ነገር ድማ ካብዚ ኩላይ ሞት ተሪፉ ካብ ምግዳል መፂኡ ሎሚ ድማ DDR ኣትዩ ተሰናቢቱ ወፂኡ ናብ ፅቡቕ ስርሑ ጀሚሩ እናሃለየ ምኽንያቱ ብዘይተፈለጠ ጉዳይ ግን ኣብዛ ኣውሒ እዚኣ ማለት እዩ ተሓኒቑ ተረኺቡ ኣሎ። ብጣዕሚ ዘሕዝን ነገር እዩ። መናእሰይ ፍርቆም ብስደት ፍርቆም ድማ ብተስፋ ምቑራፅ ተሓኒቖም ይርከቡ ኣሎ ማለት እዩ። ካብዚ እግዚኣብሔር ይምሓረና። የቐንየልና። ኣሕዋት እቲ ቪድዮ ከም ዝረኣኹሞ ዝመስል ሓሳብ እንተሃልይኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልፁ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ እዚ ተመችኩም ላይክ ላገርኩም ፒስ ይመችኩም ደቂ ዓበይቲ።